ኣስመራ ካብ ዝመደበሩ ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና፣ ሰዓትና ኣኺሉ ሎሚ ዓርቢ 12 ሓምለ ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ክፍሊ ሕርሻ መሬትን ዞባ ማእከል ገስጋስ ትግባረ መደባቱ ገምጊሙ። ኣብ መንደፈራ ማሕበራዊ ድሕነት ዜጋታት ተዘትዩ። ወፍሪ ተምሃሮን ልምዓት ኣብ ዞባ ማእከል ብጽቡቕ ይቕጽል ኣሎ። ኣብ ምካት ሽበራ ዝዝቲ ዞባዊ ዋዕላ ኣብ ኬንያ ተኻይዱ። ቱርኪ ካብ ሩስያ ዝዓደገቶ S-400 ዝተሰመየ ጸረ ሚሳይል ክትርከቦ ጀሚራ። ኣሜሪካ ብወሽመጥ ዓረብ ዝንቀሳቐሳ ናይ ንግዲ መራኽብ ብናይ ኲናት መራኽብ ክትዕጅበን ወጢና። ዝርዝራት ዜና። ክፍሊ ሕርሻ መሬትን ዞባ ማእከል ገስጋስ ትግባረ መደባቱ ንምድንፋዕ ዝሕግዝ ገምጋም ኣካይዱ ኣሎ። ወኪል ኤሪና ዮናታን የዕብዮን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ክፍሊ ሕርሻን መሬትን ዞባ ማእከል ብ12 ሓምለ ገስጋስ ትግባረ መደባቱ ኣብ ዝገምገመሉ ኣኼባ፣ ብልጫታቱ ብምድንፋዕ ድኻማቱ ንምውጋድ ኣበርቲዑ ከም ዝሰርሕ ገሊጹ። ኣብቲ ሚኒስተር ሕርሻ ኣቶ ኣረፋይነ በርሀን ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውላይን ዝተረኽብሉ መንፈቓዊ ገምጋም፣ ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ ሃይለ ሚካኤል ኢዮብ ኣብ ዘስምዖ ቃል፣ እቲ ክፍሊ ኣብ ምዕቃብ ማይን ሓመድን፣ ልምዓት መስኖን፣ ምስሳን ሃብቲ እንስሳን ገረብን፣ ከምኡውን ልምዓት ቡቕሊ ሓያሎ ዕማማት ከም ዘሰላሰለ ኣብሪሆም። ሓለፍቲ ጨናፍር ኣብ ዘቕረብዎ ጸብጻብ፣ ክስራሕ ካብ ዝተመደበ 2900 ሄክታር ሕርሻዊ ዛላታት፣ ኣብ ቀዳማይ መንፈቕ 1000 ሄክታር ክዕመም እንከሎ፣ ኣብ ዓድታት ዓዲ ቀሺ፣ ጸሎት፣ ሕምብርቲ፣ ዓዲ ገብሩን ጉሪታትን ዝተጀመረ ምስራሕ ናይ መንደቕ ከትርታት 40 ሚእታዊት ከም ዝተተግበረ ኣብሪሆም። ዝናብ ኣዝመራ ኣብ ንኡስ ዞባታት ሰረጀቓ፣ በሪኽን ጋላነፍሕን ኣብ ፈለማ ወርሒ ግንቦት ከም ዝጀመረ ዝገለጸ ጸብጻብ ጨንፈር ልምዓት ቡቕሊ፣ ልዕሊ 2000 ሄክታር ተዘሪኡ ኣብ ጽቡቕ ደረጃ ክበጽሕ እንከሎ፣ ቀረብ ኣሕምልትን ፍረታትን ንምዕባይ ድማ 1200 ኩንታል ምሩጽ ድንሽን ልዕሊ 9000 ፈልስታት ከም እተዓደለ ሓቢሩ። በዓል መዚ ሃብቲ ገረብን እንስሳ ዘገዳምን ብወገኑ፣ መደብ ምግራብ ንምዕዋት ክሳብ 1.2 ሚልዮን ፈልስታት 24 ዓይነት ኣግራብ ተዳልዩ ክትከል ከም ዝጀመረ ኣረዲኡ። ብዘይካዚ፣ 15,000 ጨቓዊት ንሓረስቶት ክዕደል እንከሎ፣ ተርእዮ ሕማማትን ባልዓትን ንምውጋድ ልዕሊ 83,000 ጥሪት ከም እተኸትባ በሪሆም። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ሓገዝቲ ሓሳባትን ርእይቶታትን ኣፍሲሶም። ሚኒስተር ሕርሻ ኣቶ ኣረፋይነ በርሀን ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውላይን ኣብ ዝቐረበ ጸብጻባት ምርኩስ ብምግባር፣ ንዝምልከቶም ሓለፍቲ ናይ ስራሕ መማእዘኒ ሓሳባት ሂቦም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ፣ ማሕበራዊ ድሕነት ዜጋታት ንምሕያሽ ኣብ ዝሕግዝ ዛዕባታት ዘትዩ። ንጸብጻብ ወኪል ኤሪና ፊልሞን ትካቦ፣ ፍርቱና ዓንዶም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ፣ ማሕበራዊ ኩነታት ዜጋታት ብሓፈሻ፣ መነባብሮ ስድራ ስውኣትን ኣለይቲ ዘኽታማት ስድራ ቤታትን ድማ ብፍላይ ንምምሕያሽ፣ ኣብ ዝሓለፈ ሽዱሽተ ኣዋርሕ ኣስታት 44 ሚልዮን ናቕፋ ወጻኢ ከም ዝገበረ፣ ብ11 ሓምለ ኣብ መንደፈራ ኣብ ዝተኻየደ ኣኼባ ገሊጹ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ከምኡውን ሓለፍቲ ኣብያተ ጽሕፈት ሚኒስትሪ ኣብ ንኡስ ዞባታት ዝተረኽቡሉ ኣጋጣሚ፣ ሓላፊ እቲ ጨንፈር ኣቶ ሃይለ ገብረሚካኤል፣ ኣብ ቀዳማይ መንፈቕ ናይ 2019 ብውህደት ምምሕዳራት፣ ሃገራውያን ማሕበራት፣ ባይቶን ግንባርን ኣብ ምቅላል ማሕበራዊ ሽግራት ዘተኮሩ ዘተባብዑ ዕማማት ከም እተገብሩ ሓቢሩ። ብመሰረት ዝቐረበ ጸብጻብ፣ ኣብቲ ዞባ ንዝርከቡ ልዕሊ 20,000 ስድራ ስውኣት 42.2 ሚልዮን ናቕፋ ደበስ ከም እተኸፍለ፣ ኣብ ንኡስ ዞባታት ማይምነ፣ ድባርዋ፣ ደቀምሓረ፣ ሰገነይቲ፣ ዓረዛን ዓዲ ዃላን ድማ ን174 ስንኩላንን ዘኽታማትን ንዝኣልያ ስድራ ቤታት ልዕሊ 800,000 ናቕፋ ወጻኢ ብምግባር ብጥሪት ከም እተጣየሳ ክፍለጥ ተኻኢሉ። ብዘይካዚ፣ ን800 ጽጉማት ተምሃሮ ንመግዝኢ ዲቪዛን ናውቲ ትምህርትን ደገፍ ከም እተገብረ፣ ን152 ስድራ ስውኣትን ስንኩላንን ድማ ምንጪ ቁጠባዊ እቶት ዘውሕሰሎም ዓይነታዊ ደገፍ ከም እተገብረ ተጠቒሱ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ቃልኣብ ተስፋስላሴ ኣብ ዘስምዖ ቃል፣ ኣብ ትግባረ ምስ ማሕበራዊ ውሕስነት ዝተኣሳሰሩ መደባት፣ ስጡም ውህደት ኣካላት ምምሕዳርን ኣብያተ ጽሕፈት ሚኒስትሪ ዕዮን ማሕበራዊ ድሕነትን መሰረታዊ ምዃኑ ብምጥቃስ፣ ብፍላይ ሰራሕተኛታት መሰላቶም፣ ግቡኣቶምን ድሕነቶምን ንምሕላው ዝካየድ ንጥፈታት ግቡእ ቆላሕታ ክወሃቦ ኣዘኻኺሩ። ሚኒስተር ልኡል ገብረኣብ ኣብ ዘስምዓቶ መዛዘሚ ቃል፣ ንዜጋታት ናይ ሽቕለት ዕድላት ፈጢርካ ኣፍረይቲ ዝኾኑሉ ባይታ ንምጥጣሕ ተወሃሂድካ ምስራሕ ኣገዳስነቱ ዕዙዝ ምዃኑ ብምጥቃስ፣ ንዝጸንሐ ኣሰራርሓ ዝያዳ ኣድማዒ ንምግባሩ፣ ሽርክነታዊ ኣሰራርሓ ዝያዳ ውጽኢት ስለ ዝህብ ክድፍኣሉ ኣተሓሳሲባ። ኣብ ዞባ ማእከል 93 ሚእታዊት ናይቲ ብወፍሪ ተምሃሮ ንልምዓት ክሰላሰል ዝተወጠነ መደባት ኣብ ምዕቃብ ማይን ሓመድን ዘተኮረ እዩ። በዚ ቅድሚ 10 መዓልታት ዝተጀመረ ወፍሪ ድማ ድሮ ኣድማዒ ስራሕ ይሰላሰል ከም ዘሎ እዩ ዝግለጽ። ንጸብጻብ ወኪል ኤሪና ቢንያም ፍስሓጽዮን ዳናይት ገብረሂወት ከተቕርቦ እያ። ኣብ ዞባ ማእከል ብ2 ሓምለ ዝተጀመረ ወፍሪ ተምሃሮ ንልምዓት ብዝወጸሉ ውጥን ብጽቡቕ ይቕጽል ከም ዘሎ ኣብ ጨንፈር ሚኒስትሪ ትምህርቲ ሓላፊ ወፍሪ ተምሃሮ ንልምዓት ኣቶ ኣብርሃም በርሀ ገሊጹ። ብ12 ሓምለ ምስ ኤሪና ኣብ ዝገበሮ ቃለ መሕትት ኣቶ ኣብርሃም ኣብተን ቀዳሞት 10 መዓልታት ጥራይ ተምሃሮ ብቐንዱ ኣብ ንጥፈታት ምዕቃብ ማይን ሓመድን ምድላው ንፈልሲ ዝኸውን ጎዳጉድን ኣድማዒ ስራሕ ከም ዝዓመሙ ሓቢሩ። ነቲ ስራሕን ወፋሮን ኣብ ምእላይ ዝርከቡ ኣባላት ሚኒስትሪ ሕርሻን መምህራንን ብወገኖም ንዕቱብነት ተምሃሮ ኣብ ምኽባር ግዜን ምስልሳል ዝተዋህቦ ዕማምን ብምምጓስ ድሮ ቀዳማይ ገጽ ናይቲ ስራሕ ተዛዚሙ ናብቲ ፈልሲ ናይ ምትካል ካልኣይ ገጽ ናይቲ ስራሕ ኣትዮም ከም ዘለዉ ኣፍሊጦም። ተምሃራይ 4 ሜትሮ እንድዩ ዛላ ክሰርሕ ዘሎ። እዚ ግን ከውሒ ገለ ስለ ዝበርሐ ዳርጋ 6 ሜትሮ ኣብ ሰለስተ ገለ እንዳሃብና ኢና ንኸይድ ዘለና። 6 ሜትሮ ከምዛ ትሪኣ ዘለኻ ሕጂ እዚኣ ንክልተ ሰባት ንቦም ከውሒ ገለ ትርር ስለ ዝበለ ኣብ ገለ ገለ ከዓ ካብ ዝልዕልና ከዓ ሓመድ ዝኾነ ጽቡቕ ቦታ ኣሎ። እሱ 4 ሜትሮ ሰርሕዎ ኣለዎ ማለት እዩ። ከምኡ እናገበርና ንኸይድ ኣለና። ተምሃሮ ንፉዓት እዮም፣ ጽቡቕ ይሰርሑ ኣለዉ። ከውሒን ገለመለን ብድመልኦ ቦታ እዩ፣ ጽቡቕ ከዓ ሰርሕዎ ኣለዉ። ቀስ እንዳበሉ ዓቕሞም ምስቲ ዕድሚኦም ዝኸይድ ስራሕ እዩ፣ ብጣዕሚ ዓቕሞም ከዓ ጽቡቕ እዮም ዝሰርሑ። ንፉዓት እዮም ተምሃሮ። ወፋሮ ብግድኦም ዝተመደበሎም ስራሕ ብትግሃት ንምትግባር ዘለዎም ቁሩብነት ኣረጋጊጾም። ሓደ ሰብ 2 ሜትሮ፣ 1 ሜትሮ ገለ ይኹዕት። ከከምቲ ምትራሩ ተኣሽሙ ማለት እዩ። ኩላትና ጽዒርና ንሃገርና ክንከውን ኣለና። ካልእ ከኣኒ ደኺምና ከይበልና እዚ ማእቶት ክንሰርሖ ክንክእል ኣለና። መጀመርታ ሃገርና ክንልምዕ፣ ካልኣይ ከኣ ስራሕ ክነጥሪ፣ ሳልሳይ ከኣ ምስ ዘይትፈልጦ እዚኦም መዛኑኻ ገለ ንምርኣይ፣ ካልኣይ ከኣ ኩነታት ናይ ሃገርካ ኣብ ምልማዕ ኣብ ከመይ ደረጃ ከም ዘላ ንምርኣይ ማለት እዩ። ሎሚ ዓመት ኣብ ዞባ ማእከል ኣስታት 5,000 ደቂ ኣንስትዮ ዝርከብኦም 11,000 ተምሃሮ ኣብ 69 ነቑጣታት ተመዲቦም ኣብ ወፍሪ ተምሃሮ ንልምዓት ይሳተፉ ኣለዉ። በዚ ወፍሪ ኣብ ዞባ ማእከል ጥራይ ኣስታት 400,000 ፈልስታት ንምትካል እዩ ውጥን ወፂኡ ዘሎ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ እምነ ሓይሊ ብልዑል ተሳትፎ ህዝቢ ኣድማዒ ልምዓታዊ መደባት ከም ተዓመ ምምሕዳር እቲ ንኡስ ዞባ ብ6ን 7ን ሓምለ ምስ ህዝቢ ብዝገበሮ ርክብ ገሊጹ። ኣመሓዳሪ እቲ ንኡስ ዞባ ኣቶ ብርሃን መኮነን ኣብ ዝሃቦ መብርሂ፣ ኣብ 770 ሄክታር ዛላታትን ከትርታትን ከም ተሰርሐ፣ ኣብ ትሽዓተ ዓድታት ልዕሊ 181 ሄክታር ምሩጽ ዘርኢ ስርናይ ንምዝራእ ድማ ዘድሊ ምድላዋት ከም እተጻፈፈ ሓቢሩ። ብዘይካዚ ነበርቲ ዓድታት ዓዲ ቃባ፣ ዓዲ ጎስ፣ ዓዲ ጎድኢ፣ ማይ ለሓም፣ ዓዲ ባሓይላይ፣ ዓዲ ወሃቢት፣ ሰረዋት፣ ምድፋእ ዋልታን መሳፍሮን ገንዘቦምን ጉልበቶምን ኣወሃሂዶም ናብ ዓድታቶም ዘእቱ ጽርግያታት ከም ዝጸገኑ፣ ርእሰ ውጥን ሓውሲ ከተማ እምነ ሓይሊ ናይ ምቕያስ መስርሕ ኣብ ምዝዛም ከም ዝበጽሐ፣ 99 ዓድታት መጽናዕቲ ተጠቃምነት መሬት ከም ተኻይደለን ኣቶ ብርሃም ተወሳኺ ኣፍሊጡ። ኣኼበኛታት ድማ ኣብ ዓዲ ባሓይላይ፣ ዓዲ ሰረዋትን ምድፋእ ዋልታን ኣጋጢሙ ዘሎ ሕጽረት ጽሩይ ዝስተ ማይ ንምፍታሕ ስጉምቲ ክውሰድ ተማሕጺኖም። እዚ ከምዚ ኢሉ እንከሎ፣ ንጥፈታት ትምህርቲ ኣብቲ ንኡስ ዞባ ንምግምጋም ብ9 ሓምለ ብዝተኻየደ ኣኼባ፣ መስርሕ ምምሃር ምስትምሃርን ንምድንፋዕን ተሳታፍነት ተምሃሮ ኣብ መኣዲ ትምህርትን ምዕባይን ተራ ወለድን ምክትታል ምምሕዳራት ከባብን ክዓዝዝ መዘኻኸሪ ቀሪቡ። ኣብቲ ንኡስ ዞባ ትሑት ተሳታፍነት ደቂ ኣንስትዮ ኣብ ርሑቕ ገጠራት ኣብ ዝርከባ ኣብያተ ትምህርቲ፣ ድኹም ምክትታል ወለዲ፣ ከምኡውን ሕጽረታት ቀረብ ዝስተ ማይን ሰደቓታትን ካብ ቀንዲ ሽግራት ምንባሮም ተገሊጹ። ኣብዚ ዓመት እዚ መጠን ምሕላፍ ኣብ መባእታ 88 ሚእታዊት፣ ኣብ ማእከላይ ደረጃ 72 ሚእታዊት፣ ኣብ ካልኣይ ደረጃ ድማ 69 ሚእታዊት ከም ዝነበረ ድማ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ሓቢሩ። ካብ ዞባ ደቡብ ከይወጸና፣ ኣብ ድባርዋ ምሕያል ብቕዓት ትካላት ወሃብቲ ኣገልግሎት ዘተኮረ ሞያዊ ኣስተምህሮ ብ9 ሓምለ ኣብ ኣዳራሽ ባሕሪ ነገስታት ተዋሂቡ። ኣብቲ ኣስተምህሮ ክእረም ዘለዎ መዳያትን ክዝውተር ዝግባእ ኣገባባት ኣቀባብላን እንግዶትን ኣጋይሽ ዝምልከት ሰፊሕ መብርሂ ተዋሂቡ። ሓላፊት ጨንፈር ሚኒስትሪ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ኣብ ዝሃበቶ ሓበሬታ፣ ትካላት ወሃብቲ ኣገልግሎት ኣብ ምእንጋድ ዓማዊል ዘርእይኦ ሸለልትነት፣ ዘይብቕዓት ሰራሕተኛታትን ዘይርትዓዊ ዋጋታትን ክእረሙ ብምዝኽኻር፣ ወሃብቲ ኣገልግሎት ኣብ ምልላይ ጸጋታት ሃገር፣ ባህልን ክብርታትን ኣበርክቶኦም ከዕዝዙ ተላብያ። ኣመሓዳሪ ንኡስ ዞባ ድባርዋ ኣቶ ፍረ ወንጌል ተኽለ ሃይማኖት ድማ፣ ትካላት ወሃብቲ ኣገልግሎት ዘመናዊ ኣገባባት ኣሰራርሓ ንክኽተላ ምምሕዳር ንኡስ ዞባ ድባርዋ ተርኡ ክጻወት ምዃኑ ገሊጹ። ተሳተፍቲ ብወገኖም፣ ምስ ሃገራዊ ክብርታትን ጸጋታትን ዘላሊ ፖስተራት ክዳሎን ክዝርጋሕን ኣዘኻኺሮም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ምክያድ ሽበራ፣ ምግታእ ጎነጻዊ ጥሩፍነትን ዝቲ ዞባዊ ዋዕላ ብ10ን11 ሓምለ ኣብ ናይሮቢ ኬንያ ተኻይዱ። ዕላማ እቲ ዋዕላ ብሰንኪ እቲ ተርእዮ ኣብ ሃገራት ኣፍሪቃ ብዛዕባ ዘጋጥም ዘሎ ስግኣት መረዳእታ ንምብራኽ፣ ንምግትኡ ድማ ኣብ መንጎ ሃገራት ውህደትን ምትሕግጋዝን ንምርግጋጽ ምንባሩ ተገሊጹ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ኣብ ዝሃቦ መግለጺ፣ ኣብ ኣፍሪቃ ብሓፈሻ፣ ዞባ ምዕራብ ኣፍሪቃ ድማ ብፍላይ ዘጋጥም ሽበራዊ ተርእዮታት ኣሰካፊ እናኾነ ይመጽእ ከም ዘሎ ብምሕባር፣ ንምግትኡ ሓበራዊ ጻዕሪ ከም ዝሓትት ኣረዲኡ። ነቲ ኣብ ዞባ ምዕራብ ኣፍሪቃ ዘጋጥም ዘሎ ሽበራዊ ፍጻሜታት ንምዕጋት ብሃገራት እቲ ዞባ ዝካየድ ዘሎ ጻዕሪ ክዕወት ከም ዘይከኣለ ዝሓበረ ሚስተር ጉተረሽ፣ ፋይናንሳዊ ደገፍ ከም ዘድሊ ገሊጹ። ኣብቲ ዋዕላ ብኣምባሳደር በየነ ርእሶም ዝተወከለት ኤርትራ ንተመክሮኣ ኣብ ቃልሲ ኣንጻር ሽበራ ዝምልከት መብርሂ ኣቕሪባ። ቱርኪ ካብ ሩስያ ዝዓደገቶ S-400 ዝተሰመየ ጸረ ሚሳይል ክትርከቦ ጀሚራ። ብመሰረት ሓበሬታ ሚኒስትሪ ምክልኻል ቱርኪ፣ ቀዳማይ ገጽ ናይቲ ዝተራቐቐ ኣጽዋር ሎሚ 12 ሓምለ ኣብ ከተማ ኣንካራ ኣብ ዝርከብ መደበር ሓይሊ ኣየር እታ ሃገር ከም ዝበጽሐ ተፈሊጡ። ትግባረ እቲ ስምምዕ ኣሜሪካ ኣብ ልዕሊ ቱርኪ እገዳ ክተጽንዕ ከም ዝደፋፍኣ፣ በዚ ድማ ኣብ መንጎአን ተፈጢሩ ዝጸንሐ ዘይምቅዳው ዝኸፍአ ኣንፈት ክሕዝ ከም ዝኽእል ወታደራውያን ተንተንቲ ይእምቱ። እቲ ኣጽዋር ዓለማዊ ጸጥታዊ ስግኣት ከም ዝፈጥር ትገልጽ ኣሜሪካ፣ ኣብ መንጎ ቱርክን ሩስያን ዝበጽሐ ናይ ሸመተ ስምምዕ ኣብ ተግባር ከይውዕል እያ ክትጽውዕ ጸኒሓ። ይኹን እምበር፣ ቱርኪ ነቲ ኣጽዋር ወታደራዊ ዓቕማ ካብ ምድንፋዕ ሓሊፋ ኣብ ካልእ ዕላማ ከም ዘይተውዕሎ ብምሕባር፣ ትግባረኡ መፋርቕ 2019 ከም ዝጅምር ክትሕብር ከም ዝጸንሐት ጸብጻባት ይጠቕሱ። እቲ ጸረ ሚሳይል ልዕሊ 400 ኪሎ ሜትር ርሒቑ ንዘሎ ዒላማታት ከምክን ተኽእሎታት ዘለዎ ኮይኑ፣ ህንድን ቻይናን ኣቐዲመን ከም ዝወነንኦ ይግለጽ። ኣሜሪካ ብወሽመጥ ዓረብ ንዝንቀሳቐሳ ናይ ንግዲ መራኽብ ብናይ ኲናት መራኽብ ከተሰንየን መደብ ከም ዘለዋ ሓቢራ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብዚ እዋን እዚ ድሕነት ናይተን በቲ ወሽመጥ ብሓፈሻ መጻብቦ ሆርሙዝ ድማ ብፍላይ ዝንቀሳቐሳ ናይ ንግዲ መራኽብ ኣብ ሓደጋ ወዲቑ ከም ዘሎ ብምጥቃስ፣ ኣብቲ ዞባ ውሑስ ንግዳዊ ምንቅስቓስ ንምርግጋጽ ሃገሩ ልፍንታዊ ሓይሊ ክትምስርት መደብ ከም ዘለዋ ኣፍሊጡ። ተልእኾ ናይቲ ኣብ ውሽጢ ክልተ ሰሙን ክቐውም ምዃኑ ዝገለጾ ልፍንታዊ ሓይሊ ብቐንዱ ነተን ናይ ንግዲ መራኽብ ንምዕጃብ ምዃኑ ሓቢሩ ኣሎ። ኣሜሪካ ነዚ ስጉምቲ እዚ ክትወስድ ምዃና ትሕብር ዘላ ሓይሊ ባሕሪ ኢራን ብ11 ሓምለ ብመጻብቦ ሃርሙዝ ትሓልፍ ንዝነበረት ነዳዲ ዝጸዓነት መርከብ ብሪጣንያ ክዓግት ከም ዝፈተነ ድሕሪ ዝተዋህበ መግለጺ እዩ። ኢራን ነቲ ክሲ ኣሉታዊ ምላሽ ከም ዝሃበትሉ እዩ ዝሕበር ዘሎ። ኣሜሪካ ናይ ንግዲ መራኽብ ብናይ ኲናት መራኽብ ክትዕጅበን ኣውጺኣቶ ዘላ መደብ፣ ነቲ ወሽመጥ ዓረብ ተኸሲቱ ዘሎ ተኣፋፊ ኩነታት ነዳዲ ብምውሳኽ ናብ ዘይተደልየ ኣንፈት ከምርሖ ከም ዝኽእል ተንተንቲ ፖለቲካ እቲ ከባቢ የረድኡ። ፖለቲካውን ወታደራውን ቅልውላው ቬኔዙላ ብሰላም ንምዕራፍ ኣብ መንጎ ወከልቲ መንግስትን ተቃወምትን ዝተኻየደ ናይ ሳልሳይ ዙርያ ርክብ ዝጥቀስ ፍረ ከም ዘይተረኽቦ ማዕከናት ዜና ኣቃሊሐን። ክልቲኦም ወገናት ኣብዚ ኣብ ባርባዶስ ክካየድ ዝቐነየ ዘተ ኣብ ፖለቲካዊ፣ ቁጠባውን ካልእ መዳያትን ዝጸንሖም ፍልልይ ከጽብቡ ከም ዘይከኣሉ እዩ ዝግለጽ ዘሎ። ይኹን እምበር መንግስቲ ቬኔዙላ እቲ ዘተ ንተወሳኺ ርክባት ባይታ ከም ዘጣጥሐ ብምሕባር ውጽኢታዊ ምንባሩ ገሊጽዎ ኣሎ። ነቲ ጉዳይ ብዝምልከት ኣቐዲሙ ኣብ ኖርወይ ዝተኻየደ ናይ ክልተ ዙርያታት ርክብ ውጽኢታዊ ከም ዘይነበረ ጸብጻባት ይሕብሩ። መራሒ ተቃወምቲ ወገናት ቬኔዙላ ኩዋን ጓይዶ መጀመርያ ናይዚ ዓመት እዚ ባዕሉ መራሒ መሰጋገሪ መንግስቲ ምዃኑ ድሕሪ ምእዋጁ ኣብታ ሃገር ዓሚቕ ፖለቲካዊ ወጥሪ ከም እተኸስተ ኣይርሳዕን። ፕረዚደንት ሩስያ ቭላድሚር ፑቲን ምስ ሓድሽ ፕረዚደንት ዩክሬን ቭላድሚር ዘለንስኪ ተራኺቡ ክዝቲ ጸገም ከም ዘይብሉ ኣፍሊጡ። ፕረዚደንት ፑቲን ነዚ ዝሓበረ፣ ፕረዚደንት ዘለንስኪ ኣብ መንጎ ክልቲአን ሃገራት ፈጢሩ ዘሎ ዘይምቅዳው ንምፍታሕ ምስ መንግስቲ ሩስያ ክዘራረብ ድሕሪ ዘቕረቦ ጠለብ እዩ። ፕረዚደንት ፑቲን ኣብቲ ርክብ ኣሜሪካ፣ ጀርመን፣ ብሪጣንያን ፈረንሳን ክሳተፋ ፕረዚደንት ዘለንስኪ ንዘቕረበ ጠለብ እውን ከም እተቐበሎ ተገሊጹ። ይኹን እምበር፣ እቲ ናይ ርክብ ግዜን ቦታን መዓስን ኣበይን ከም ዝኸውን ዛጊት ኣይተሓበረን ዘሎ። ዝምድና ሩስያን ዩክሬንን ድሕሪ 2014 እናሓርፈፈ ክመጽእ ምጽንሑ ዘመልከቱ ጸብጻባት፣ ንምህድኡ ኣብ 2015 ኣብ ቤላሩስ ዝተበጽሐ ስምምዕ ዝጥቀስ ተራ ከም ዘይተጻወተ የረድኡ። ምምሕዳር ፕረዚደንት ዶናልድ ትራምፕ ንጽላት ቱሪዝም ኩባ ዒላማ ዝገበረ እገዳ ኣብ ዝሓለፈ ወርሒ ሰነ ድሕሪ ምጽዳቑ፣ ኣታዊታት ናይቲ ጽላት ከንቆልቁል ከም ዝጀመረ ጸብጻባት ኣመልኪቶም። መሰረት እቶም ጸብጻባት፣ ብሰንኪ እቲ እገዳ ኣብ 2019 ቁጽሪ ናብታ ሃገር ዝኣትዉ በጻሕቲ ብ15 ሚእታዊት ክጎድል ግምታት ኣሎ። ዝሓለፈ ዓመት ቁጽሪ ናብ ኩባ ዝኣተዉ በጻሕቲ ልዕሊ 5 ሚልዮን ምንባሩ፣ ኣብዚ ዓመት እዚ ግና ናብ ኣስታት 4 ሚልዮን ክወርድ ከም ዝኽእል እዩ ዝእመት። ኣብ ኩባ ጽላት ቱሪዝም ካልኣይ ዝዓበየ ምንጪ ቁጠባዊ እቶት ኮይኑ ዓመታዊ ብገምጋም 2.5 ቢልዮን ዶላር ይርከቦ። ፕሬዚደንት ትራምፕ ኩባን ፕሬዚደንት ቬኔዙዌላ ኒኮላስ ማዱሮ ትድግፍ ከም ዘላ ብምውቃስ እዩ ኣብ መጀመርያ ወርሒ ሰነ 2019 ሓድሽ እገዳ ወሲኑላ። ናይ መወዳእታ ዜና። ኣብ ህንዲ ኣብ መንጎ ብዝሒ ህዝብን ቀረብ ጸጋታትን ክፍጠር ዝኽእል ዘይምዕሩይነት ንሓያሎ ዜጋታት እታ ሃገር ኣብ ማሕበረ ቁጠባዊ ጸገማት ከውድቖም ከም ዝኽእል ነቲ ኩነታት ብቐረባ ዝከታተሉ ክኢላታት ኣጠንቂቖም። ቁጽሪ ህዝቢ ህንዲ ኣብዚ እዋን እዚ 1 ቢልዮንን 370 ሚልዮንን በጺሑ ከም ዘሎ ዝሕብሩ ጸብጻባት፣ እቲ ኣሃዝ ካብቲ ቅድሚ 40 ዓመታት ዝነበረ ብዕጽፊ ከም ዝዓበየ ኣረዲኦም። መንግስቲ ማዕረ ማዕረ እቲ ቁጽሪ ዝኸይድ ትሕተ ቅርጽን ጸጋታትን ክቕርብ ዘሎ ተኽእሎ ከቢድ ምዃኑ ዝእምቱ ናይ ቀረባ ተዓዘብቲ፣ ድሕሪ ቀረባ ዓመታት ናይ ሽቕለት ቅልውላው ከየጋጥም ስግኣቶም ገሊጾም። ብዝሒ ህዝቢ ህንዲ ኣስታት 1.4 ቢልዮን በጺሑ ንዘሎ ብዝሒ ህዝቢ ቻይና ኣብ 2027 ክሓልፎ ከም ዝኽእል እዩ ግምታት ዘሎ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንመበል 106 ግዜኡ ዝካየድ ዘሎ ቱር ዲ ፍራንስ ሎሚ ናይ ሻብዓይ መድረኽ ውድድሩ የእንጊዱ ኣሎ። ንምሉእ ትሕዝትኡ እዚ ዝስዕብ እዩ። ኣብዚ ብሓባር ተቐዳደምቲ ንውድድሮም ዛዘሙሉ ድማ ኔዘርላንዳዊ ተቐዳዳማይ ክለብ ጃምቦ ቪዝማ ዳይላን ግሮንዌገን ብ6 ሰዓትን 02 ደቂቕን 44 ካልኢትን ቀዳማይ ኮይኑ ንውድድሩ ክፍጽም እንከሎ፣ ኣውስትራልያዊ ካልብ ኢዋን ድማ ናይ ካልኣይ ደረጃ ሒዙ። ኣብዚ ውድድር ካብ ዓባይ ጉጅለ ከይተፈለየ ዝወዓለ ናትናኤል ብርሃነ ድማ መበል 150 ተርታ ሒዙ ኣትዩ። ብሓፈሻ ክረአ እንከሎ ንብጫ ናይ ግዜ ማልያ ኢጣልያዊ ጂሊዮ ቺኮነ ብ29 ሰዓትን 17 ደቂቕን 39 ካልኢትን መራሒ ዘሎ እዩ። ጁልያን ኣላፊሊፕ ድማ ብ6 ካልኢት ተበሊጹ ይስዕቦ። ትማሊ ኣብዛ ማልያ መበል 79 ተርታ ዝነበረ ናትናኤል ብርሃነ ድማ ናብ 81 ወሪዱ ኣሎ። ንናይ ነጥቢ ትወሃብ ማልያ ጌና ፔተር ሳጋን ቀላሲ ዘሎ እዩ። ንክለብ ኮፊድስ ወኪሉ ዝወዳደር ዘሎ ኤርትራዊ ናትናኤል ብርሃነ ድማ ኣብ 49 ተርታ ይርከብ። ንናይ መንእሰያት ትወሃብ ጻዕዳ ማልያ ኢጣልያዊ ጂሊዮ ቺኮነ ጸብለል ክብል እንከሎ፣ ኤጋን በርናል ድማ 53 ካልኢት ተበሊጹ ኣብ ካልኣይ ተርታ ተቐሚጡ ናብ ናይ ጽባሕ ውድድር ክኣቱ እዩ። ቀያሕ ነጠብጣባዊት ማልያ ናይዚ ውድድር ኣባል ክለብ ሎቶ ሶዳል ቤልጂማዊ ቲም ዊለንስ ብ43 ነጥቢ ተኸዲንዋ ዘሎ ተቐዳዳማይ እዩ። ኤርትራዊ ናትናኤል ድማ ብ13 ነጥቢ ናይ ሓምሻይ ተርታ ቦትኡ ኣውሒሱ ይርከብ። ብጋንታ ደረጃ ኣሜሪካዊ ትሬክ ሴጋፍሬዶ ብ88 ሰዓትን 27 ደቂቕን 39 ካልኢትን ኣብ ቅድሚት ኮይና ትመርሕ ዘላ ጋንታ እያ። ፈረንሳዊት ኮንቲነንታል ክለብ ኮፊድስ ሶሉሽን ክረዲት ድማ ናይ መበል 18 ቦታኣ ዓቂባ ትጓዓዝ ኣላ። ንመበል 106 ግዜኡ ዝካየድ ዘሎ ቱር ዲ ፍራንስ ጽባሕ ብናይ ሻምናይ መድረኽ ውድድር ክቕጽል እዩ። ሃገራዊ ቅነ ተምሃሮ ኤርትራ ሎሚ ዓርቢ ብዝተፈላለዩ ንጥፈታት ቀጺሉ ኣሎ። ንምሉእ ትሕዝትኡ ጋዜጠኛ ሚካኤል ሓድጉ ተኸታቲልዎ ኣሎ። ሎሚ ዓርቢ ዝበዝሕ ውድድር ናይ ፍርቂ ፍጻመ ጸወታ እዩ ነይሩ። በዚ መሰረት ድማ ኣብ ኩዕሶ እግሪ ዕድመ 12ን 13ን ማእከላይ ደረጃ ደቂ ኣንስትዮ ዓንሰባ ንደቡብ 1-0፣ ማእከል ንሰሜናዊ ቀይሕ ባሕሪ 4-0 ብምስዓር ክልቲኤን ማለት ዓንሰባን ማእከል ንፍጻመ ሓሊፈን ኣለዋ። ኣብ ናይ ደቂ ተባዕትዮ ማእከል ንጋሽ ባርካ ብፍጹም ቅላዕ 5-4፣ ሰሜናዊ ቀይሕ ባሕሪ ንዓንሰባ 3-0 ብዝኾነ ውጽኢት ክስዕረን ከለዋ፣ ማእከልን ሰሜናዊ ቀይሕ ባሕሪ ንፍጻመ፣ ጋሽ ባርካ ምስ ዓንሰባ ድማ ንደረጃ ክጻወታ እየን። ኣብ ኩዕሶ መርበብ ካልኣይ ደረጃ ደቂ ኣንስትዮ ማእከል ንቲቨት 3-0፣ ደቡብ ንዓንሰባ 3-0። በዚ መሰረት ማእከል ኣንጻር ደቡብ ንፍጻመ፣ ቲቨት ኣንጻር ዓንሰባ ድማ ንደረጃ ክጻወታ እየን። ኣብ ኩዕሶ መርበብ ካልኣይ ደረጃ ደቂ ተባዕትዮ ደቡብ ንጋሽ ባርካ 3-2፣ ዓንሰባ ንቲቨት 3-2 ዝኾነ ውጽኢት ክረትዐን ከለዋ፣ ደቡብ ምስ ዓንሰባ ንፍጻመ፣ ጋሽ ባርካ ምስ ቲቨት ድማ ንደረጃ ክጻወታ። ኣብ ኩዕሶ ሰኪዔት ካልኣይ ደረጃ ማእከል ንጋሽ ባርካ 55 ብ14፣ ደቡብ ንቲቨት 33 ብ19 ዝኾነ ውጽኢት ረቲዐነን ኣለዋ። በዚ መሰረት ድማ ማእከል ኣንጻር ደቡብ ንዋንጫ፣ ጋሽ ባርካ ኣንጻር ቲቨት ድማ ንደረጃ ክጻወታ እየን። ኣብ ኩዕሶ ሰኪዔት ካልኣይ ደረጃ ደቂ ተባዕትዮ ቲቨት ንሰሜናዊ ቀይሕ ባሕሪ 57 ብ15፣ ማእከል ንዓንሰባ ድማ 85 ብ33 ዝኾነ ውፅኢት ረቲዐነን። በዚ መሰረት ቲቨት ኣንጻር ማእከል ንፍጻመ፣ ሰሜናዊ ቀይሕ ባሕሪ ኣንጻር ዓንሰባ ድማ ንደረጃ ክጻወታ እየን። ኣብ ኩዕሶ እግሪ ካልኣይ ደረጃ ደቂ ኣንስትዮ ማእከል ንዓንሰባ 6-0፣ ደቡብ ንጋሽ ባርካ 4-0 ዝኾነ ውፅኢት ተዓዊተን ኣለን። በዚ መሰረት ማእከል ኣንጻር ደቡብ ንዋንጫ፣ ዓንሰባ ኣንጻር ጋሽ ባርካ ድማ ንደረጃ ክጻወታ እየን። ኣብ ኩዕሶ እግሪ ካልኣይ ደረጃ ደቡብ ንማእከል 2-1፣ ቲቨት ንጋሽ ባርካ 2-1 ዝኾነ ውፅኢት ክረትዐን ከለዋ፣ ደቡብ ኣንጻር ቲቨት ንዋንጫ፣ ማእከል ኣንጻር ጋሽ ባርካ ድማ ንደረጃ ክጻወታ እየን። ውድድራት ኣትሌቲክስ እውን ኣብ ስታዲየም ኣስመራ ቀፂሉ ነይሩ። በዚ መሰረት ኣብ 400 ሜትሮ ማእከላይ ደረጃ ደቂ ኣንስትዮ ቀዳመይቲ ኣልማዝ ክፍሎም ደቡብ፣ ካልኣይቲ ኢየሩሳሌም ዘርኣጽዮን ደቡብ፣ ሳልሰይቲ ሄርሜላ ገዛይ ማእከል። ኣብ ተመሳሳሊ ርሕቀት ናይ ደቂ ተባዕትዮ ቀዳማይ ፍጹም ኣብርሃም ደቡብ፣ ካልኣይ ሳይሞን ተኽለ ደቡብ፣ ሳልሳይ ሮቤል ዮሃንስ ማእከል። ኣብ ናይ 800 ሜትሮ ማእከላይ ደረጃ ደቂ ተባዕትዮ ቀዳማይ ሳሙኤል ተኸስተ ማእከል፣ ካልኣይ ዮሴፍ ሃብቶም ማእከል፣ ሳልሳይ ካልእ ዓንጋይ ጋሽ ባርካ። ኣብ ናይ 400 ሜትሮ ካልኣይ ደረጃ ደቂ ኣንስትዮ ቀዳመይቲ ኣርሴማ ብርሃነ ማእከል፣ ካልኣይቲ ስምረት ሃይለ ደቡብ፣ ሳልሰይቲ ዲያና ሽሻይ ማእከል። ኣብ 4x100 ሪሌይ ማለት ምቅባል በትሪ ካልኣይ ደረጃ ደቂ ኣንስትዮ ቀዳመይቲ ማእከል፣ ካልኣይቲ ደቡብ፣ ሳልሰይቲ ጋሽ ባርካ። ኣብ 400 ሜትሮ ካልኣይ ደረጃ ደቂ ተባዕትዮ ቀዳማይ ፈይሰል እድሪስ ጋሽ ባርካ፣ ካልኣይ ናሆም ቢንያም ማእከል፣ ሳልሳይ ዓሊ ኣሕመድ ጋሽ ባርካ። ኣብ 800 ሜትሮ ካልኣይ ደረጃ ደቂ ተባዕትዮ ቀዳማይ ቤንሁር ተኬ ማእከል፣ ካልኣይ ዳዊት ክፍለ ማእከል፣ ሳልሳይ መድሃኔ ጋይ ደቡብ። ኣብ ናይ 3000 ሜትሮ ካልኣይ ደረጃ ቀዳመይቲ ትርሓስ ሚካኤል ደቡብ፣ ካልኣይቲ ኣድያም ይሕደጎ ማእከል፣ ሳልሰይቲ ነቢያት ምስግና ጋሽ ባርካ። ኣብ ናይ 3000 ሜትሮ ካልኣይ ደረጃ ደቂ ተባዕትዮ ቀዳማይ ዳዊት ሰዓረ ማእከል፣ ካልኣይ ቢንያም ተስፋይ ደቡብ፣ ሳልሳይ ሜሮን ተወልደ ጋሽ ባርካ። ስፖርታዊ ቅነ ተምሃሮ ኤርትራ ጽባሕ ቀዳም እውን ብዝተፈላለዩ ጸወታታት ክቕጽል እዩ። ሻምፒዮን ካልኣይ ዲቪዥን ንዞባ ደቂ ምሓረ ይቕጽል ኣሎ። ወትሩ ቀዳም ጥራይ ዝካየድ ዝነበረ ሻምፒዮና ካልኣይ ዲቪዥን ንዞባ ደቂ ምሓረ ረቡዕ 10 ሓምለ ተሰላሲሉ ነይሩ። ኣንጻር ሃዳሙ ዝገጠመት ኣምሁር ሃዳሙ ንጸወታ ተቆጻጺራ ብመንገዲ ኣጥቃዕታ ሄርሞን መረባይን ቶማስ ሰመረን ኣቢላ ክልተ ሸቶታት እኳ እንተመዝገበት፣ ድሕሪ ዕረፍቲ ኣምሁር ብመንገዲ ብሉጽ ተጻዋታያ ምርሃው ካሕሳይ ኣቢላ ክልተ ሸቶታት ምዝጋብ ተመዓራርያ። ድሕራ ካብ ሄኖክ ገብረ ህይወት ሓንቲ ምውሳኽ ድማ ብጸቢብ 3 ብ2 ዓወት ኣመዝጊባ። ማእከል ከተማ ሓድሽ ኣሰልጣኒ ኣደይባ ከም ዘላ ካብ ምምሕዳር ናይታ ጋንታ ዝተረኸበ ሓበሬታ ወሲኹ የረድእ። ግጥማት ኩዕሶ እግሪ ሻምፒዮና ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ኣብ ሰዓታት ድሕሪ ቀትሪ ብሰለስተ ጸወታት ቀጺሉ ነይሩ። ዝሓለፈ ሰንበት ብኩባንያ ሰንበል ስዕረት ዝገጠማ ደንደን ትማሊ ኣንጻር ሰገን እያ ገጢማ። ጸወታ ምስ ፈለመ ብሰንኪ መቐጻዕቲ ክስለፍ ዘይቀነየ ኣጥቃዓያ መድሃኔ ስዩም ኣብ 14 ካሊት ሸቶ ብምምዝጋብ ንጋንቱ መሪሕነት ኣትሒዝዋ። ደንደን ንመሪሕነታ ንምድልዳል ብተደጋጋሚ ንልዳት ሰገን ኣብ ዝተመላለሰትሉ ናሆም ዓወት ኣብ መበል 13 ደቂቕ ካልኣይቲ ሸቶ ወሰኸ። ደንደን ድማ ንዕረፍቲ 2 ብ1 መሪሓ ወፂኣ። ድሕሪ ዕረፍቲ ደንደን ካብ ኣከፋፋሊያ ኢዮብ ግርማይ ሳልሰይቲ ክትውስኽ እያ ተራእያ። ኣብዚ ግጥም ሰገን ፍጹም ቅላዕ ረኺባ እኳ እንተነበረት፣ ሓላፍነት ዝወሰደ ቢንያም ዓንዶም ግን ሸቶ ክገብራ ተጸጊሙ እዩ። ኣብዚ ተጎሲዩ ክሓልፍ ዘይብሉ ጉዳይ እንተሃልዩ ድማ፣ ድሕሪ ዕረፍቲ ተኸላኻሊ ደንደን ኣቤል ብዘጋጠሞ መጉዳእቲ ብሜሮን ዑቕባይ ተተኪኡ ክኣቲ እንከሎ፣ ብተመሳሳሊ ኣጥቃዓይ ሰገን ነጋ መሓሪ እውን ግዳይ ኮይኑ እዩ። ይኹን እምበር ኣብ ማእከል ሜዳ በዓል ሞያ ሓኪም ሙሉጌታ ተስፋ ገርግሽ ብዝገበረሉ ረድኤት፣ እቲ ተጻዋታይ ድሕሪ 13 ደቂቕ ውንኡ ፈሊጡ ናብ ሕክምና ምምርሑ ህዝባዊ ርክባት ናይቲ ፌደሬሽን ኣረዲኣ። በዚ መሰረት ዝምልከቶ ኣካል ጉዳይ ኣምቡላንስ ቆላሕታ ክገብረሉ ድማ ወሲኻ ኣዘኻኺራ። ኣብቲ መዓልቲ ኣስመራ ቢራ ድማ ኣብ ምዉት ግዜ ካብ ኣማኑኤል ደምሴ ብዝረኽበታ ሸቶ ነታ ማዕረ ክትገብራ እትኽእል ዕድል ብሜሮን ኣለም ዝፈሸለታ ኣኽርያ ብጸቢብ 1-0 ረቲዓታ። ብዘይካዚ ፓራዲዞን ገዛ ባንዳን ካብ ሰዓት ፍርቂ መዓልታት ሒዘን ንጸወተን ኣሰላሲለን። 3 ነጥቢ ሒዛ ክትጓዓዝ ዝጸንሐት ፓራዲዞ ድማ ቅድምን ድሕርን ዕረፍቲ ካብ ፍናን ገብረ እግዚኣብሄርን ሓበን ክፍሎምን ኣቢላ ዝረኸበተን ሸቶታት ነታ ካብ ስዕረት ዘይተናግፋ ሸቶ ብመንገዲ ኣፈወርቂ ዛይድ ዝረኸበት ገዛ ባንዳ 2-1 ስዒራታ እያ። በዚ መሰረት ገዛ ባንዳ ብ2 ነጥቢ ድሒራ ድማ ንዝመጽእ ውድድራ ትጽበ ኣላ። እዚ ግጥማት ሰንበት ክቕጽል እዩ። ኣልታሕሪር ምስ ኣዱሊስ፣ ቀይሕ ባሕሪ ድማ ኣንጻር ኩባንያ ሰንበል ክጻወታ እየን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።